ዝርዝራት ዜና። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝምራሕ ላዕለዋይ ልኡኽ ኤርትራ፣ ሽርክነት ንወፍርን ልምዓትን ኣብ ትሕቲ ዝብል ቴማ ብ19ን 20ን ሕዳር ኣብ ከተማ ኩዌት ኣብ ዝተኻየደ ሳልሳይ ዋዕላ መራሕቲ ሃገራት ኣፍሪቃን ዓረብን ተሳቲፉ። እቲ መራሕትን ወከልትን ልዕሊ 60 ሃገራት ዝተሳትፎ ዋዕላ፣ ኣብ ወፍሪ፣ ምርግጋጽ ውሕስነት መግብን ምምዕባል ትሕተ ቅርጽን ዝጸንሐ ምትሕግጋዝ ንምሕያል፣ ከምኡ'ውን ኣብ ፖለቲካውን ዲፕሎማስያውን መዳያት ሽርክነት ንምዕሟቑ ዘኽእሉ ኣገደስቲ ውሳኔታት ከም ዘሕለፈ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብቲ ኣጋጣሚ፣ ዓረባዊ ባንክ ንልምዓት ኣፍሪቃ፣ ባዲኣ፣ ርእሰ ማሉ ናብ 4.2 ቢልዮን ዶላር ክብ ከም ዘበሎ ክሕበር እንከሎ፣ ኣሚር ኩዌት ብወገኑ፣ ሃገሩ ኣብ ምህናጽ ትሕተ ቅርጺ ኣፍሪቃ ዝውዕል 1 ቢልዮን ዶላር ብመንገዲ ባንክ ዓለምን ካልኦት ኣህጉራውያን ፋይናንሳውያን ትካላትን ክትህብ ምዃና ገሊጹ። ልኡኽ ኤርትራ ብተወሳኺ፣ ካብ 11 ክሳብ 12 ሕዳር ኣብ ዝተኻየደ ቁጠባዊ መድረኽ ኣፍሪቃን ዓረብን፣ ከምኡ'ውን ብደረጃ ክኢላታትን ሚኒስተራት ጉዳያት ወጻእን ካብ 14 ክሳብ 17 ሕዳር ኣብ ኩዌት ኣብ ዝተገብሩ ኣኼባታት እውን ከም እተሳተፈ እቲ ዝበጽሓና ሓበሬታ ኣመልኪቱ። እዚ ዋዕላ እዚ ሽርክነታዊ ዝምድና ሃገራት ኣፍሪቃን ዓረብን ንምድልዳል ዝተበገሰ ኮይኑ፣ ቀዳማይ ዋዕልኡ ኣብ 1977 ኣብ ካይሮ ምስሪ፣ ካልኣይ ዋዕላ ከኣ ኣብ 2010 ኣብ ሲርት ሊብያ ኣካይዱ ምንባሩ ይፍለጥ።